ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። መስመር ጽርግያ ከረን ኣፍዓበት ይጽገን ኣሎ። ኣብ ዞባ ደቡብ ልዕሊ 160,000 ሄክታር ንምዝራእ መደብ ከም ዘሎ ተገሊጹ። ኣብ ከተማ ከረን ዝናብ ጉድኣት ኣውሪዱ። ኣብ ምብራቓዊ ሸነኽ ደቡብ ሱዳን ብዝተወልዐ ሓድሽ ግጭት ኣብ ዝሓለፈ ቀረባ ሳምንታት ጥራይ ኣሽሓት ነበርቲ ተመዛቢሎም። ብሰንኪ ለበዳ ኮሮና ቫይረስ ኣብ ጽላት ቱሪዝም ኬንያ ልዕሊ 750 ሚልዮን ዶላር ክሳራ ወሪዱ። ተቋሪጹ ዝጸንሐ ንግዳዊ ዝርርብ ብሪጣንያን ኤውሮጳዊ ሕብረትን ዳግማይ ተጀሚሩ። ኩባ ለበዳ ኮሮና ቫይረስ ንምግታእ ዝነጥፉ ክኢላታት ጥዕና ናብ ጊኒ ቢሳው ልኢኻ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ገሊጻ። ዝርዝሩ ይቕጽል። 60 ኪሎ ሜትር ዝንውሓቱ መስመር ጽርግያ ከረን ኣፍዓበት ብምውሃድ ኩባንያ ህንጻ ሰገን፣ ሓይልታት ምክልኻልን ህዝብን ብደገፍ ማሽነሪ ይጽገን ከም ዘሎ ኣገልግሎት ዜና ኤርትራ ገሊጹ። እቲ ዕማም ተባሕጒጉን ሃሚሙን ዝነበረ ምዕራይን ምስፋሕን ከምኡውን ምድግዳግ፣ ምስራሕ መእለዪ ወሓይዝን ዘጠቓለለ ክኸውን እንከሎ፣ ድሮ ልዕሊ 90 ሚእታዊት ከም ዝተዛዘመ ክፍለጥ ተኻኢሉ ኣሎ። በቲ ዝሰላሰል ዘሎ ስራሕ ተደፊኑ ዝጸንሐ ቢንቶታት ክጽረግ እንከሎ፣ ንምንቅስቓስ ተሽከርከርቲ ጸገም ክፈጥር ዝጸንሐ ኣእማንን ኩምራ ሓመድን ተኣልዩ፣ መገዲ ውሕጅ ድማ ተጸሪጉ። ኣብ ዞባ ደቡብ ኣብ ክራማት ሎም ዘበን ልዕሊ 160,000 ሄክታር መሬት ንምዝራእ መደብ ከም ዘሎ ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ገሊጾም። ምስ ኤሪና ኣብ ዘካየዶ ቃለ መሕትት ኣቶ የማነ፣ 79 ሚእታዊት ኣካል፣ 18 ሚእታዊት ጥረታት፣ 3 ሚእታዊት ድማ ናይ ቅብኣት ኣዝርእቲ ከም ዝዝራእ ብምብራህ፣ ድሮ ኣብ ዝሓለፈ ወርሒ ኣብ 16,000 ሄክታር ናይ ኣዝመራ ኣዝርእቲ ከም ዝተዘርአ ገሊጾም። ሓረስቶት ብእዋኑ ግራውቶም መታን ከዳልዉ፣ ምምሕዳር ዞባ ምስ ኮርፖሬሽን ጥሪትን ዘራእትን ተዋሂዱ ብዘካየዶ ጻዕሪ፣ ልዕሊ 80 ትራክተራት ብምውፋር፣ ብርትዓዊ ዋጋ ኣገልግሎት ማሕረስ ከም ዝረኽቡ ከም እተገብረ ዝሓበረ ኣቶ የማነ፣ ዝዓበየ ክፋል ናይቲ ክሕረስ ዝተወጠነ መሬት ከም እተሓርሰ ኣፍሊጡ። ብዘይካዚ፣ እቶታውነት ንምዕባይ፣ 1,332 ኩንታል ምሩጽ ዘርኢ ስርናይን ኣስታት 8,000 ኩንታል ዘመናዊ ድኹዕን ንሓረስቶት ከም እተዓደለ፣ ኣብ ክራማት ከጋጥሙ ንዝኽእሉ ባልዓት ብሓፈሻ፣ ኣንበጣ ድማ ብፍላይ ንምክልኻል እውን፣ ኣብ ነፍሲ ወከፍ ንኡስ ዞባ እኹል ቅድመ ምድላዋት ተገይሩ ከም ዘሎ ኣብሪሆም። ኣቶ የማነ ስዒቡ፣ ሓረስቶት ምቅያር ኣዝርእቲ ከዘውትሩ ሞያዊ ምኽሪ ይወሃብን ክትትል ይግበርን ከም ዘሎ ብምጥቃስ፣ ንጥፈታት ምዕቃብ ማይን ሓመድን እውን በብኸባቢኡ ይድፍኣሉ ከም ዘሎ ሓቢሮም። ኣብ መወዳእታ ሓረስቶት ግራውቶም ደኲዖም ምድላዋቶም ከጻፍፉ፣ ኣብ ግራውቶም ድማ ቀጻሊ ኮለላታት እናገበሩ ኩነታት ዘራእቶም ክከታተሉ ኣተሓሳሲቦም ክብል ኣገልግሎት ዜና ኤርትራ ገሊጹ። ኣብ ከተማ ከረን ብሰንበት 8 ሰነ ኣብ ሰዓታት ድሕሪ ቀትሪ ንልዕሊ 1 ሰዓት ዝሃረመ በረድን ንፋስን ዝተሓወሶ ብርቱዕ ዝናብ ኣብ ህይወትን ንብረትን ጉድኣት ኣውሪዱ። ብሰንኪ እቲ 45.7 ሚሊ ሜተር ዝዓቐኑ ዝናብ ሓደ ቆልዓ ብውሕጅ ተወሲዱ ህይወቱ ክትሓልፍ እንከላ፣ ኣብ ሻምብቆታት ረሳሕ ፈሳስን ዓንድታት ኤሌክትሪክን ዕንወት ከም ዝወረደ ወኪል ኤሪና ገሊጹ። ቀዳማይ መደበር ፖሊስ ከረን ሓላፊ ምክልኻል ገበን ኣቶ ዮሴፍ ፍስሃየ ኣብ ዝሃቦ ሓበሬታ፣ ኣብ ከባቢ ገዛ ባንዳ ደቂ 12ን 13ን ዓመት ቆልዑ ብውሕጅ ከም ዝተወስዱ፣ እቲ ሓደ ንስክላ ክድሕን እንከሎ፣ ሬሳ ናይቲ ካልኣይ ግን ካብቲ ከባቢ ልዕሊ 15 ኪሎ ሜተር ርሒቑ ኣብ ከባቢ ሱጥር ንኡስ ዞባ ሓመልማሎ ከም ዝተረኽበ ገሊጹ። ተመሳሳሊ ኣብ ንኡስ ዞባ ማይምነ ምምሕዳር ከባቢ ዳብረ ብ18ን 23ን ሰነ ዝሃረመ ንፋስን በረድን ዝተሓወሶ ዝናብ ኣብ ጥሪትን ሕርሻን ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። በቲ ባህርያዊ ሓደጋ ኣብ ዓዲ ስኳር ሽዱሽተ ከብትን 10 ሄክታር መሬት ሕርሻን ብውሕጅ ክውሰድ እንከሎ፣ ዝተፈላለየ ፍረታትን ኣሕምልትን ካብ ጠቕሚ ወጻኢ ኮይኑ። ኣብ ምምሕዳር ከባቢ ዓዲ ናላውን ኣብ ተመሳሳሊ ዕለት ብዝሃረመ በረድ ዝተሓወሶ ዝናብ ዓሰርተታት ጥሪት ክሞታ እንከለዋ፣ ኣብ ጀራዲንን ዝተዘርአ ግራውትን ጉድኣት ወሪዱ ኣሎ። እዚ ኤሪትሪያን ሚድያ ኔትወርክ እዩ። ናብ ዜናታት ወጻኢ ክንሰገር። ኣብ ምብራቓዊ ሸነኽ ሪፓብሊክ ደቡብ ሱዳን ብዝተወልዐ ሓድሽ ግጭት ኣብ ዝሓለፈ ቀረባ ሳምንታት ጥራይ ኣሽሓት ነበርቲ ካብቲ ከባቢ ከም ዝሃደሙ ተገሊጹ። እቲ ኣብ መንጎ ዝተፈላለዩ ዕጡቓት ወገናት ዝተወልዐ ግጭት ይቕጽል ብምህላው ሰብኣዊ ምምዝባል መሊሱ ክንህር ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ብዘይካዚ ተመዛበልቲ ብሕጽረት መሰረታውያን ጠለባት ህይወት ይጽገሙ ምህላዎም ናይ ቀረባ ተዓዘብቲ ሓቢሮም። እዚ ከምዚ ኢሉ እንከሎ ብሰንኪ ጸጥታዊ ዘይምርግጋእ ኣህጉራውያን ሰራሕተኛታት ጥዕና ካብቲ ቦታ ይወጹ ብምህላዎም ሕጽረት ክኢላዊ ዓቕሚ የጋጥም ከም ዘሎ ተፈሊጡ። ኣብ ሪፓብሊክ ደቡብ ሱዳን ኣብ 2013 ዝተወልዐ ዓሌታዊ መልክዕ ዝሓዘ ውግእ ሓድሕድ ዛጊት ሰላማዊ መዓልቦ ከም ዘይረኸበ ይፍለጥ። ብሰንኪ እቲ ውግእ ኣሽሓት ዜጋታት ሃገር ክቕተሉ እንከለዉ ሚልዮናት ከም እተመዛበሉ ጸብጻባት ይሕብሩ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ገሊጻ። ቻይና ነዚ ዝገለጸት ኣሜሪካ ብጉዳይ ርእሰ ምምሕዳር ሆንግ ኮንግ ኣብ ልዕሊ እገዳ ከተጽድቕ ከም እትኽእል ድሕሪ ምጥንቃቓ እዩ። ይኹን እምበር እቲ ክልቲአን ሃገራት ክንወስዶ ኢና ዝብልኦ ዘለዋ ስጉምቲ መኣስ ከም ዝትግበር ዛጊት ኣይተሓበረን። ቻይና ኣብ ሆንግ ኮንግ ግዳማዊ ምትእትታው ንምግታእ ዝዓለመ ሓድሽ ጸጥታዊ ሕጊ ከተተኣታቱ ድሕሪ ምውሳና ካብ ምምሕዳር ፕሬዚደንት ዶናልድ ትራምፕ መጠንቀቕታ ክቐርበላ ምጽንሑ ይፍለጥ። ይኹን እምበር ቻይና ጉዳይ ሆንግ ኮንግ ንኻልኦት ሃገራት ዝምልከት ከም ዘይኮነ ክትገልጽ ጸኒሓ ኣላ። እዚ ሓድሽ ምዕባለታት ንዲፕሎማስያዊ ዝምድና ኣሜሪካን ቻይናን ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ የእምቱ። ኣብ ባንግላዴሽ ብዘጋጠመ ሓደጋ ምጥሓል ጃልባ ብውሑዱ 30 ሰባት ሞይቶም። እቲ ሓደጋ ኣብ መንጎ ክልተ ጀላቡ ድሕሪ ዘጋጠመ ምግጫው ከም ዝሰዓበ ዝገልጹ ሰብ መዚ ባንግላዴሽ ዛጊት ቁጽሮም ዘይተነጸረ ደሃዮም ጠፊኡ ብምህላው ብዝሒ ምዉታት ክዛይድ ከም ዝኽእል ኣሚቶም ኣለዉ። እዚ ኣብ ከባቢ ርእሰ ከተማ ዳካ ዝተኸስተ ሓደጋ ኣብታ ሃገር ኣብ ዝሓለፈ ቀረባ ኣዋርሕ ካብ ዘጋጠመ ተመሳሳሊ ተርእዮታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጽዑቕ ምንቅስቓስ ጀላቡ ኣብ ዝካየደላ ባንግላዴሽ ብዘጋጥም ተደጋጋሚ ሓደጋታት ጀላቡ ሰብኣውን ንዋታውን ክሳራታት ከም ዝስዕብ ጸብጻባት ይገልጹ። ብሰንኪ ለበዳ ኮሮና ቫይረስ ኣብ ጽላት ቱሪዝም ኬንያ ልዕሊ 750 ሚልዮን ዶላር ክሳራ ከም ዘስዓበ ጸብጻባት ሃገር ኣመልኪቶም። እዛ ኣብ ውሽጢ ኣስታት ሰለስተ ኣዋርሕ ዝወረደ ክሳራ ልዕሊ ፍርቂ ናይቲ ኣብ ዝሓለፈ ዓመት ካብቲ ጽላት ዝተረኸበ ኣታዊ ምዃኑ እቶም ጸብጻባት ብተወሳኺ ሓቢሮም። ኣብ ዝሓለፈ ዓመት ልዕሊ 1.5 ቢልዮን ዶላር ቁጠባዊ እቶት ዝተረኽቦ ጽላት ቱሪዝም ኬንያ ኣብዚ ዓመት እዚ ብልዕሊ 1 ሚእታዊት ክዓቢ ትጽቢት ነይሩ እዩ። ይኹን እምበር ብኣንጻሩ እቲ ጽላት ኣብ ዝሓለፈ ቀረባ ዓመታት ርእይዎ ዘይፈልጥ ክሳራታት ከም ዘጋጠሞ ተፈሊጡ። እቲ ጽላት ካብ ሶማልያ ሰሊኹ ናብ ኬንያ ዝኣቱ ዕጡቕ ጉጅለ ኣልሸባብ ብዘካየዶ መጥቃዕትታት እውን ብኣሉታ ተጸልዩ ምጽንሑ ይጥቀስ። ጽላት ቱሪዝም ኬንያ 10 ሚእታዊት ዓመታዊ ጃምላ ሃገራዊ እቶት ኬንያ ክሽፍን እንከሎ ንልዕሊ 1 ሚልዮን ሰራሕተኛታት ድማ ዕድል ሽቕለት ይፈጥር። ኬንያን ሪፓብሊክ ደቡብ ኣፍሪካን ካብ ጽላት ቱሪዝም ዝለዓለ ኣታዊ ካብ ዘለወን ሃገራት ኣፍሪቃ ምዃነን ይግለጽ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእሎም ዝርርብ ጀሚሮም። ሰብ መዚ ክልቲኦም ወገናት ኣብዚ ድሕሪ ሰለስተ ኣዋርሕ ናይ ፈለማ ዝኾነ ናይ ገጽ ንገጽ ርክብ ዝበጽሕዎ ስምምዕ እኳ እንተዘየለ ንተወሳኺ ርክባት ባይታ ከጣጥሕ ከም ዝኽእል ግን ይግለጽ። ብሪጣንያን ኤውሮጳዊ ሕብረትን ክሳብ መወዳእታ ናይዚ ዓመት እዚ ንግዳዊ ስምምዕ ክፈራረሙ ናይ ግዜ መቓን ኣቐሚጦም ምህላዎም ይሕበር። ንግዳዊ ስምምዕ ንምኽታም ኣቐዲሙ ዝተኻየደ ተመሳሳሊ ርክባት እወንታዊ ውጽኢት ከም ዘይተረኽቦ ጸብጻባት ይጠቕሱ። ክልቲኦም ወገናት ቁጠባዊ ስምምዓት ምስ ዘይክትሙ ናይ ቢልዮናት ዶላር ቁጠባዊ ክሳራታት ከጋጥሞም ከም ዝኽእል ክኢላታት ዓውዲ የጠንቅቑ። ብሪጣንያ ኣብ መጀመርታ 2020 ካብ ኤውሮጳዊ ሕብረት ጠቕሊላ ከም ዝወጸት ይዝከር። ንቬኔዙዌላ ንምድጋፍ ትሰርሕ ከም ዘላ ትገልጽ ኢራን መግቢ ዝጸዓነት መርከብ ናብታ ሃገር ልኢኻ። ኢራን ኣቐዲማ ነዳዲ ዝጸዓና ሓሙሽተ መራኽብ ናብታ ደቡብ ኣሜሪካዊት ሃገር ከም ዝለኣኸት ዘመልክቱ ጸብጻባት እዛ መግቢ ዝጸዓነት መርከብ ሻድሸይቲ ምዃና የረድኡ። ሰደድ መግብን ነዳድን ብሰንኪ እገዳ ኣሜሪካ ብኣሉታ ተጸልዩ ንዘሎ ማሕበረ ቁጠባዊ ጸገማት ቬኔዙዌላ ብኸፊል ከቃልል ከም ዝኽእል ይእመት። ምስ ቬኔዙዌላ ዘለዋ ኩለ መዳያዊ ዝምድና ንምድንፋዕ ዝጀመረቶ ተበግሶ ብዝለዓለ መልክዑ ከም እትቕጽሎ ትገልጽ ዘላ ኢራን ነቲ ሰደድ ከም እተዛይዶ እያ ኣፍሊጣ ዘላ። ይኹን እምበር ኣብ ልዕሊ ክልቲአን ሃገራት እገዳ ኣጽዲቓ ዘላ ኣሜሪካ እቲ ሰደድ ከቋርጽ ብተደጋጋሚ ከተጠንቅቕ ጸኒሓ ኣላ። ናጻ ንግዳዊ ምልውዋጥ ከተካይድ መሰል ከም ዘለዋ ትገልጽ ኢራን ግና ኣሜሪካ ነቲ ሰደድ ንምቁራጽ ስጉምቲ እንተወሲዳ መልሰ ግብሪ ከም እትህበሉ ኣጠንቂቓ ኣላ። እዚ ከምዚ ኢሉ እንከሎ፣ ዳህሳሳዊ ንጥፈታት ናይ ምክያድ መሰላ ዝተሓለወ ምዃኑ እትገልጽ ኣሜሪካ፣ ምስ ቬኔዙዌላ ኣብ ዘዳውብ ክሊ ማያት ሚሳይላት ዝተዋደደላ መርከብ ከም ዘዋፈረት ይግለጽ ኣሎ። እቲ ወታደራዊ ምንቅስቓስ ንኢራንን ቬኔዙዌላን መልእኽቲ ንምትሕልላፍ ክኸውን ከም ዝኽእል ተንተንቲ ይእምቱ። ኣሜሪካ ምስ ክልቲአን ሃገራት ዝጸንሓ ዲፕሎማስያዊ ዝምድናታት በብእዋኑ እናሓርፈፈ ይመጽእ ከም ዘሎ ጸብጻባት ይጠቕሱ። ብ29 ሰነ ኣብ ኣፍጋኒስታን ዝተፈጸመ ሽበራዊ ምዃኑ ዝተገልጸ መጥቃዕቲ ህይወት 23 ሰባት ቀዚፉ። በቲ ኣብ ዞባ ሄልማንድ ኣብ ዝርከብ ዕሙር ናይ ዕዳጋ ቦታ ዝተኻየደ መጥቃዕቲ ህሱያት ዝርከብዎም ብዙሓት ቆሲሎም ብምህላዎም ቁጽሪ ሙታት ክዛይድ ከም ዝኽእል ተኣሚቱ ኣሎ። እዚ ሓድሽ መጥቃዕቲ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ናይ ፈለማ ገጽ ንገጽ ርክብ ንምክያድ ኣብ ዝቀራረብሉ ዘለዉ እዋን ብምክያዱ ነቲ ዲፕሎማስያዊ ተበግሶ ክዓናቕፎ ከም ዝኽእል ይግለጽ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መንግስቲ ኣፍጋኒስታን ግና ጣሊባን ዝሃንደሶ ክኸውን ከም ዝኽእል ኣሚቱ ኣሎ። ፕሬዚደንት ኣፍጋኒስታን ኣሽራፍ ቃኒ ነቲ መጥቃዕቲ ሽበራዊ ክብል ብምግላጽ ኮኒንዎ ኣሎ። ኩነታት ኣፍጋኒስታን ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ክሃድእ ከም ዝኽእል እዩ ክእመት ጸኒሑ። እቲ ታሪኻዊ እናተባህለ ክግለጽ ዝጸንሐ ስምምዕ፣ ኣሜሪካ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ክትስሕብ፣ ጣሊባን ድማ ዘካይዶ መጥቃዕትታት ከቋርጽ ዝብል ነጥብታት ይርከቦ። ይኹን እምበር፣ እቲ ዕጡቕ ጉጅለ መጥቃዕትታቱ ብዝሓየለ መልክዑ ብምቕጻሉ፣ ተግባራውነት ናይቲ ስምምዕ ኣብ ሓደጋ ክወድቕ ከም ዝኽእል ብኣግኡ ይሕበር ኣሎ። ኣብ ኣፍጋኒስታን ተፈጢሩ ዘሎ ግዳማዊ ወታደራዊ ምትእትታው ዝጠንቁ ጸጥታዊ ዘይምርግጋእ፣ ብሰላም ንምድቃስ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት እወንታዊ ውጽኢት ኣይተረኽቦን። ኩባ ለበዳ ኮሮና ቫይረስ ንምግታእ ዝነጥፉ ክኢላታት ጥዕና ናብ ጊኒ ቢሳው ከም ዝለኣኸት ተገሊጹ። ብመሰረት ሓበሬታ መንግስቲ ጊኒ፣ ኩባ 11 ዶክተራት ዝርከብዎም ብጠቕላላ 21 ክኢላታት ጥዕና ከም ዝለኣኸት ተፈሊጡ። እቶም ክኢላታት ነቲ ለበዳ ኣብ ምግታእ ከምኡውን ሕሙማት ኣብ ምፍዋስ እወንታዊ ተራ ክጻወቱ መንግስቲ ጊኒ ዘለዎ ተስፋ ገሊጹ ኣሎ። እዚ ከምዚ ኢሉ እንከሎ፣ እቶም ክኢላታት ጥዕና ናይ ጊኒ ቢሳው ተልእኾም ድሕሪ ምዝዛም ናብ ጊኒ ኮናክሪ ክቕጽሉ መደብ ከም ዘሎ መንግስቲ ኩባ ብተወሳኺ ሓቢሩ። ኩባ ለበዳ ኮሮና ቫይረስ ኣብ ምግታእ ዝነጥፉ ኣብ 28 ሃገራት ልዕሊ 3000 ክኢላታት ጥዕና ከም ዝለኣኸት ጸብጻባት የመልክቱ። ኢጣልያ፣ ሪፓብሊክ ደቡብ ኣፍሪካ፣ ቀጠር፣ ሜክሲኮ፣ ቬኔዙዌላ፣ ሄይቲ፣ ጃማይካን ገለ ካብተን ኩባ ክኢላታት ጥዕና ዝለኣኸትለን ሃገራት እየን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። መስመር ጽርግያ ከረን ኣፍዓበት ይጽገን ኣሎ። ኣብ ዞባ ደቡብ ልዕሊ 160,000 ሄክታር ንምዝራእ መደብ ከም ዘሎ ተገሊጹ። ኣብ ከተማ ከረን ዝናብ ጉድኣት ኣውሪዱ። ኣብ ምብራቓዊ ሸነኽ ደቡብ ሱዳን ብዝተወልዐ ሓድሽ ግጭት፣ ኣብ ዝሓለፈ ቀረባ ሳምንታት ጥራይ ኣሽሓት ነበርቲ ተመዛቢሎም። ብሰንኪ ለበዳ ኮሮና ቫይረስ ኣብ ጽላት ቱሪዝም ኬንያ ልዕሊ 750 ሚልዮን ዶላር ክሳራ ወሪዱ። ተቋሪጹ ዝጸንሐ ንግዳዊ ዝርርብ ብሪጣንያን ኤውሮጳዊ ሕብረትን ዳግማይ ተጀሚሩ። ኩባ ለበዳ ኮሮና ቫይረስ ንምግታእ ዝነጥፉ ክኢላታት ጥዕና ናብ ጊኒ ቢሳው ልኢኻ። ቻይና ኣብ ልዕሊ ኣሜሪካውያን ገያሾ ናይ ቪዛ እገዳ ክትገብር ምዃና ገሊጻ።